ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደባብ ግዜና እዚ ወትሪ ዓርቢ በዚ ሰዓት ዝፍኖ መደባብ ግዜና እዩ መሳኹም ፀንሕ ኣደላው እናቕራብ ንሻይ ገብረሃንስ እየ ከምቲ ልሙድ ንሎሚ ድማ ዕዱም ኣሎኒ ዕዱመይ በረኸት ሃይለ ወይ ኤልሃል ዝብል ፌስቡክ ይፍለጥ ንሱ ንውሕ ዝበለ ግዜ ብፍላይ ድማ ኣብቲ ኣብ መንጎ ኣብ ኢትዮጵያ ዝነበረ ውግእ ኣብ ማዓስከራት ንዝነበሩ ኤርትራውያን ንዝነበሩ ኩነታት ሓውሲ መፅናዕቲ ክበሃል ብዝከኣል ዝተፈላለዩ ዛንታታት ይእክብ ነይሩ ዝተፈላለዩ ሓበሬታት ይእክብ ነይሩ ሕጂ እውን ብተመሳሳሊ ካብ ኤርትራ ናብ ትግራይ ናብ ኢትዮጵያ ዝኸዱ ዘለዉ ኤርትራውያን ብዝምልከት ዝእክቡ ሓበሬታታት ኣለዎ ብዝተፈላለየ መንገዲ እቶም ስድራ ቤት ናይቶም ግዳያት ክረኽብዎ ፀኒሖም እዮም ሕጂ እቶም ስድራ ቤት ናይቶም ግዳያት ኮይኖም ኣብ ትግራይ ብፍላይ ኣብ ዛላንበሳ ኣብ ዓዲግራት ዝእሰሩን ገንዘብ ክፈሉ ዝበሃሉ ዘለውን ክንረኽቦም ኣይከኣልናን ንሱ ብዝገብሮ ዘሎ ተዘብቲ ብዘካይዶ ዘሎ ናይ ምምዝጋብ ዳታ ናይ ምእካብ ንሶምን ብቐጥታ ረኽቦ ስለ ዘለዉ ንሱ ነቲ ናቶም ኩነታት ክነግረና እዩ በረኸት ዕድመያ ከቢርካ ስለ ዝመፀኻ ኣመስግነካ نغني لا شيء أنا وين الجس ده كان يكون كل بدي مسكنك. ፅቡቕ ካብ ንውሕ ዝበለ ድሕረ ባይታ ጀሚረ ዮ ተመሳሳሊ ተመክሮ ከም ፅንሓካ ንንውሕ ዝበለ ግዜ ከዓ ነቲ ሰማዕ እውን መብርሂ ክህቦ ማለት እዩ ሕጂ ብቐጥታ ናብቲ ዘሎ ኩነታት ክነኣቱ ኢና እንታይ እዩ ዝስማዕ ዘሎ እስከ ንገረኒ መዓስ ጀሚሩ ኣበበይ ከባቢ ከምኡ ዝረአ ዘሎ እስከ ንገረኒ أوكي. كم تزول كايو تيناي إرتوان كونكات بحفشتنا هي إرتوان هو تعب الجزي تعب مفنقالنا المفنقالي كابتي تمالقها كاب صباح لومي زحشو لجزي مالتي بحفشة السودان بينه نزامنات إرتوان بسلام زنبر حد حجي عبد حبيبنا أتيش السودان تيوم إرتوان أب فحيلهم ናብ ዝተፈላለዩ ቦታታት ይስደዱ ኣለዉ ዝሕዝን እዩ ብዙሓት ኣብዚ ሃለዋቶም ዘይፍለጥ ገሊኦም ቤት ኩናት ዝተጎድኡ ኣለዉ ገሊኦም ንኢትዮጵያ ክኣትዉ ፈቲኖም ብመንግስቲ ኢትዮጵያ ኣብቲ ዶባት ናይ ኣምሓራ ወገን ብፍላይ ዘሎ ንከይኣትዉ ከም ዝተኸልከሉ ዝተፈላለዩ ማዕከናት ዜና ገሊፆኖ ነይረን እዮም ካልኦት እውን ናብ ካልእ ንበዓል ጅባ ክኸዱ ዝተፈላለዩ መንገድታት ተኸሪኖም ከም ዘለዉ ብዙሕ ሓበሬታታት መዓልቲ ክንሪኦም ውዕል ዘለና ነገር እዩ እዚ ሕጂ ብትግራይ ወገን ካብ ኤርትራ ዝወፁ ዘለዉ ብዙሓት መንእሰያት ዝመፅእ ዘሎ ሓበሬታ ከዓ ብዙሓት ኤርትራውያን ናብዚ ዝምክርዎ ዘለዉ እዩ እቲ ዘሕዝን ነገር ከዓ ኤርትራዊ ቅድሚ ሕጂ ኣብ ሲናይ ኣብ ሊብያ ከይዱ ክንዲ ዝክፈል ተባሂሉ ኣሰቃቂ ዝኾነ ነገር ኩነታት ይሓልፍ ነይሩ ክሳዕ ክፍሊ ኣካላት ዝሽየጠሉ ግዜ ነይሩ እዩ ማለት እዩ ሓደ ሰብ ክእሰር ከለካ ብምሉእ እቲ ስድራ ብምሉእ እቲ ሕብረተሰብ ምስኡ ስለ ዝእሰር እቲ ዋጋ ንሱ ስለ ዝከፍሎ ተወሳኺ እቲ ነውፂ ኣብ ምሉእ እቲ ሕብረተሰብ እዩ ዝገሃድ ማለት እዩ ኣብቶም ተኣሲሮም ተታሒዞም ዘለዉ ሰባት ኣይኮነን ሕጂ ድማ ብዝሕዝን መንገዲ ካብ ትማል ርሕቕ ዝበለ ካብ ዓድና ኣብ ሊብያ ሲናይ ዝነበረ ሕጂ ካብ ኣፍሪካ ገዛ ናይ ኤርትራውያን ኮይኑ ኣሎ ማለት እዩ ኣብ ትግራይ ብዙሓት ኤርትራውያን ካብ 2,000 ብውሕዱ ማለት እዩ ክሳብ 10,000 7,000 ዶላር ዝግመት ኣብ መንጎ ዝገምጋም ዘሎ ማለት እዩ ይኸፍሉ ኣለዉ ማለት እዩ ብብዙሕ መንእሰያት ከዓ ይወፁ ኣለዉ እቲ ብብዙሕ ዘውፅኦ ምክንያታት ኣሎ ምናልባት ድሕርና ንሪኦ ንኸውን ኢና ግን ብዙሓት መንእሰያት ብፍላይ ከዓ ብደቡባዊ ወገን ክፋል ኤርትራ ናብ ትግራይ ብዝተፈላለየ ከተማታት ዓድታት ይኣትዉ ኣለዉ ማለት እዩ ድሮ እቲ ኔትወርክ ዝፀንሐ እዩ ብኣዝዩ ንኡስ ሃዝ ነይሩ እዩ ኣነ ካብ ቅድሚ 6 ወርሒ ሒዙ እቲ ኩናት ምዝሓለ ዳርጋ ድሕሪ ዝተወሰነ ግዜ ሰባት ዝስውሩ ከም ዘለዉ ፅምፅም ካሰምዕ ነይረ ማለት እዩ ሕጂ ግን ዳርጋ ብጋህዲ ኮይኑ ሙሉእ ወላ ዝተፈላለዩ ከተማታት ናይ ኤርትራ ዘሎ መንገዲ ትግራይ ተባሂሉ ብዙሕ ሰብ ብኡ ንክኸይዱ ዝበጋገስ ዘሎ ማለት እዩ ብዙሓት ኦልሬዲ ተበጊሶም ኣትዮም ገሊኦም ከዓ ተታሒዞም ኣለዉ ዝተፈላለዩ ክፋላት ናይ ትግራይ ሕጂ ዝፀንሐ እዩ ኣነ ክሰምዖ ፀኒሐ ንንውሕ ዝበለ ግዜ ማለት እዩ ግን ሕጂ ናብ ህዝቢ ወፂ እቲ ህዝቢ ኩሉ ይዛረበሉ ኣሎ እቶም ዝኸፈሉ ይዛረቡ ኣለዉ ሰብ ተማርር ጀሚሩ እዚ ዝመስል እቲ ሓፈሻዊ ሓበሬታ ምናልባት ኣብ ዝርዝራት ሚስቲ ብስዕሪ ክፍላት ንምስልካ እወ ናብቲ ብወገን ትግራይ ዘሎ ዝሓትዎም ገንዘብ ክትነግረኒ ፀኒሕካ ብወገን ኤርትራ ቅድሚ ሕጂ እቲ ዶባት ኩሉ ግዜ ተሪር እዩ ብክንደይ ሽግር እዩ ሰብ ዝሰግሮ ሕጂ እንታይ ሓድሽ ነገር ስለ ዘሎ እዩ እቲ ብወገን ኤርትራ ክሰግሩ ከለዉ ዘይዝረበሉ ዘሎ እንታይ ኣለካ ብናትካ ሓበሬታ ክሰግሩ ከለዉ ሲ ክፍዲ ኮይኑ እቲ ዶባት ክሳብ ክንድኡ ብዝሕን ክሳብ ክንድኡ እንታይ ዘሎ እቲ ኩነታት ክትነግሩካ ከለውስ እንታይ ይብሉ
أزي استفعل الأجوات يلا بيتايو تناي تبغى كنا تتم فلتي مع منجستي بالبحر ويت كلاو منجستي تبغى ملو وتشتري بنا ملو تي كواي تبغى بفلاك أتنا يتفاز داون زلوجنا ترجع وتشتري بلون تكون سمع حبريتها بتي أنا من كاب جرو كسر كو حبريتها بس كم زمانات عب كم عينة أكواريتها استفعل على والأسواق هون قلتها استفعل على جبنا وسرحة السرعة تبقى نجري مالتي نو بوغن زنا ኤርትራ إرثا هو ولا بوجن إرثراوي يكون تايو أنا ترداني نتورك يزولا كاب إرثرا جوس أكلات له قدفو كاب دوات ما كاوش تسمع مالتي كاب تسانسلسي كاب اسمرا كاب تفعل اللي احتمالاتنا إرثرا كاب تفعل اللي قطراتنا إرثرا كساع أديس أبا تزور حيزولا مالتي حجو متقوى على يزولا إتي كفليكا أو منغوزي أمزما مالتي أنا بتأكد يزولا حبريتا أجلس ولا بوجن إيرترا اللي يمكن استفعل اللي عينة الجوات شطارات من تطعمين كانت مسرح ذكاء وزلنا هو نعمل كسر من እንታይ كسر ደኣ سنة ምክለካ እቲ تجري ንእሽተይ ስእሊ ክረክብ ደልየ ዘለኹ ሲ እቲ ዶባት ኩሉ ግዜ ተሪሩ እዩ ሓለዋኡ ሕጂ ከዓ ኣብቲ ግዜ ኩናትን ድሕሪኡን ከዓ እቲ ሓለዋ መሊሱ ተሪሩ ከም ዝነበረ እዩ እቲ ሓበሬታ ንረኽቦ ንሕና ሕጂ እቲ ኔትወርክ ክትብለኒ ከለካ እቶም ወታደራት ድዮም ዝተሓባበሩ ዘለዉ ኢልና ክንግምት ወይ ውልቀ ሰባት ድዮም ምስ ወታደራት ኮይኖም ናይ ኤርትራ ማለት እየ ዝሰርሕዎ ዘለዉ ክንዲዚ ብዝሒ እንዳተረኣየ ከሎኸ ካብቲ ናይቲ መንግስቲ ኣካላት ወይ ናይቲ መንግስቲ ትካላት ከ እንታይ ይበሃል ወይ ከመይ እዮም ዝርእይዎ ዘለዉ እንድሕር ኣለካ ኮይኑ ሓበሬታ ቅድሚ ሕጂ ኣስርዎ ነይሮም ቅድሚ ሕጂ ካተልዎ ነይሮም ሕጂ ኸ ኮኔልካ ዶ ይኸውን ክኸዱ ዝግበር ዘሎ والحجتها مسيلك ولا أنا بتزرق حبريتها ولا بسراويت بتجري يكون ولا بإرترا وكسب مرة راح هذا والكسوات مالتي مزقنا كهسس لك من قبضه أو حبريتها ولا والكسوات كم عبز دحين كان مرة راح نزلوا عبز نيكول سوف راح نزلوا ولا قال بلا أكتيفيست هذا بوست جابوري أنا مالتي اللوي من كاب كل كابون ترايز كان مالتها كلها جمن تايو بتسراويت عملوا تخبابيتات بخلتي وزن تجري لإرفان ولا عملوا تخبابيتات من قصار الله ما دكتون هقفت نجد بزنا الله ما دكتون سنوات تحنا تات أجي تعوات سكنا فاسد ولا كفتات كله يفعلوا مالتي سلازس أو إنفولو دكتورو والقصات وتعبرات كونه كله أمر حكومة كله يهلو وتمن بستات من تبعك وأسرار والحتى تمن إنترنت هذا أنا تيجون زاني خير تفضل نجار يلا تجي تفنكات تجي زوع وعز الله فلكا كان لندي بحر إيمان نتناطم ربحان بحر زيت الكف وينو الجبرة من سايك وصلينيا بحر نتناطم ربحان مثل من السياسة باللغة المعلتي بحر نتناطم روح نحتاج تسأل له وينو ناس قداي ما تأخذ جبرة له تمرينا معلتي أجيكن حدش نفات مدرسة ولا تتسامع ما عارف إن بيتنا نسعى على وقت جبرة له ولا له يخلي بالجبرة يلا معلتي بس هذا بالقرب ما أدري كيف يحصل راديو إيرنا ناسا دمس إيرتراويان هو ترديني مالت እቲ እቶም ግዳያት ናይዞም ሰባት ወይ እቶም ስድራ ቤቶም ደቆም ግዳያት ኮይኖም ዘለዉ ብዘይካቲ ንዕኦም ዝገንፎም ዘሎ ንእሽተይ ስእሊ እቲ ዝዓበየ ስእሊ ክርእይዎ እውን ኣይክእሉን እዮም ስለዚ በትና ተገምጋም ጥራይና ክንሰግሮ ንኽእል ክሳብ እቲ ላዕለዋይ ኣካል ሓቲቱ መልሲ ክህብ ዝኽእል ክሳብ ዘይረኸብና ማለት እዩ እንታይ ይብሉ እቶም ስድራ ቤታት ክሊ ዕድመ ካብ ምንታይ ክሊ ዕድመዮም ዝተሓዙ ዘለዉ ገለገለ ሰባት እውን ወታደራት ዝነበሩ ብኡ ከዓ ይምለሱ ኣለዉ ሕጂ መሊሶም ከዓ ይተሓዙ ኣለዉ ዝብል እውን ኣሎ ከመይ እቲ ኩነታት ናይቶም ንኣሽቱ ዓበይቲ ሽማግለታት ኣረግቶት ኣብዚ ዕድመ ከመይ እዩ እቲ ዘለዎ ሓበሬታ دوزعتهم من اساتهم توم بفلا كا او كل عندنا 15 قلعوا وين له ما عرفت غير ما كان ريج مالتي 15 قلعين من تعدنا بيت معك كان سفر اللي عند ساتهم ما يعرف تقرات مالتي قلعوا له مع كلا عندنا لو نعشتوا كنت تنا عندنا زلوا له بيزحوا زلوا مالتي يوم عبز سبرة بسافة زلوا ካብ ሰራዊት ገለ ብዙሓት ልቀ የለዎም ክበሃመስ ማለት ግን እቲ ንዕኡ ምናልባት ምክንያታት እንዳሓደ ክተዕሰካ ኮይኖም እንታይ ዝሰብእ ዘሎ ኣነ ካብ ዋላ ካብ ኤርትራ ረክብኩ ሓበሬታ ብዙሓት ሰባት ክዛረብሉ ኮይኖም ኣብ ኣስመራ ከምዚ ኤርትራ ኣብ ሓድሽ ኩናት ክጅመር ይኽእል እዩ
መንግስቲ ኢትዮጵያ ተሓሳስቡ ቀይሩ ዳግመ ውዳበ ገይሩ ምስተማም ኢትዮጵያ ዘሎ ሓይታት ፍላይ ህወሓት ዝበሃል ምናልባት ሓደ ግንባር ፈጢሮም ዳግማይ ወራር ከካይዱልና እዮም ዝብል ወረ ኣሎ ማለት እዩ። እዚ ሕጂ ነቲ መንእሰይ ሰላም ዝህቦ ይኮንን ምክንያቱ ሓደ ሕብረተሰብካ ካብ ወለድን ናብ ወለዶ ተኸታተል ክነብር ዝደሊ የሎም ማለት እዩ። ብዓብዩ ኣብ ኤርትራ እቲ ናይ ውልቃውነት ኣተሓሳስባ መስተኻ ምድሓን ክሳዕ ጥር ዝበፅሕ እዩ ማለት እዩ። ምናልባት ቅድሚ ብዙሕ ዓመታት ኣብ ኤርትራ ሃገራውነት ነርና ሃገርካነት ምታል ሕጂ ግን ብሰንኪ ኤርትራ ዘሎ ተስፋ ዝቆረፅ ኩነታት እዩ። እቲ መንእሰይ ተስፋ ስለዝቆረፀ በዚ ከምዚ ዓይነት ፕሮፓጋንዳ ተነቢሉ ኣሎ ማለት እዩ። ተንኪፉ ስለዘሎ ንክወፅእ ይደፋፍ ኣሎ። ብዓብዩ ከዓ ኣብ ኤርትራ ብፍላይ ኣብ ከተማታት ዕረፍቲ ዘይብሉ ግፋእ ኣሎ ክሳብ ሰዓት እዚ ማለት እዩ። ዋላ እቲ ኩናት ጠጠው ኢሉ ገለ እቲ ግፋእ ኣሎ ማለት እዩ። ቀፃሊ ዘይቋርፅ ግፋታት ኣሎ። ስለዚ እዚኦም እቶም ቀድሚ ደረኽቲ ኩነታት እዮም ማለት እዩ። ነቲ መንእሰይ ብዓብዩ ግን ኣብቲ ሃገር ተስፋ ዝህብ ነገራት ወላ ሓደ የለን። ወላ ኣንፈት ናይ ተስፋ የለን፣ ኣንፈት ናይ ለውጢ የለን። በቃ እቲ ኤርትራውሲ ዋላ ብደገ ዘሎ ስድራ ቤታት ኤርትራውያን ተሪእናስ ከመይ ገይሩ ስድራ ቤቱ ካብቲ ሃገር የውፅእ ዕድል ተረኺቡ ክፍቲ ተረኺቡ ከመይ ገይሩ ካብቲ ሃገር የውፅእ። ብፍላይ ከዓ ድሕሪ እዚ ኩነታት ናይ ትግራይ እንድሕር ርኢናዮ ዝኾነ ኤርትራዊ ዋጋ ከፍል ንኤርትራ ዝደሊ ሰዓት የለን ማለት እዩ። እቲ ተሪፉ ዘሎ ወይ ዕድል ዘይብሉ ወይ መንገዲ ወይ ዝሕግዞ ዘይብሉ ማለት እዩ። ኣብ ደገ ዘሎ ስድራ ቤት ከውፅእ እዩ ዝፅዕር ገለ ሕጂ ኩሉ ዝተኸፍለ ዋጋ ከፊልካ ነቲ ሃገር ምዳፍ እዩ ንዓይ ዝርዳእና እናተገምጋም ማለት እዩ። እቲ ዝረኽቦ ሓበሬታ እውን ከምኡ ዘመላክት እዩ። ስለዚ እዚኦም ካቶም ደፋእቲ ባእታታት እዮም ዘሎ ማለት እዩ። ነቲ መንእሰይ ተረዲእካ ሕጂ እቶም ምስ ሰገሩ ናብ ትግራይ ምስ ሰገሩ ዝበሃልዎ ዝሕተትዎ ገንዘብ ከመይ ትተሓታትታ ከመይ ትከፋፍላ ምፍርራሕ ኣለዎ ድዩ ማሕረምቲ ኣለዎ ድዩ ኣካላዊ ስናምራዊ ብኸመይ ዝሕዝዎም ዘለዉ ትተሓሓዛ ካብ ዘለካ ሓበሬታ? ሕጂ ከምዚ ናይ ምሳሌ ተመክሮ ዘይብሉ ስምስርና ስለዝኾነ ሓድሽ ስለዝኾነ ብዙሕ ሃጓፋት ይርአዩ። ንኣብነት ገሊኦም ናብዚ ባንኪ ዝሓውሎ ይብሉ ገሊኦም ወላ ሻልኦት ኩነታት ዘሎ ኣብ ትግራይ ዘሎ ኩነታት ናይ ቁጠባ ማሕበራዊ ፀገማት ኣሎ ማለት እዩ። ሰብ ዝኾነ ሪስክ ክወስድ ክእል ገንዘብ ኢሉ ማለት እዩ። ብዓብዪ እውን እቲ ናይ ኤርትራ ወሪራትና ሰራዊት ኤርትራ ከምዚ ገይርና ድብል ስሚዕቱ ኢና ኣሎ ድብል ናተገምጋም ኣለኒ ብርግፅ ካሎ እዩ ማለት እዩ። ዝሓለፈ ኩናት ከቢድ እዩ ነይሩ ምስ ብዙሕ ተኣሳሲሩ ናይ ስምዒት ዝተሓወሶ ኣተሓሕዛ ክህሉ ይኽእል እዩ ማለት እዩ። ግን እቲ ስምስርና ሕጂ ዝምዕቡ ዘሎ ኣብ ገሊኦም ሕጂ ዝሰማዕኮ ናይ ምግቢ ክፈሉ ይብልዎ ማለት እዩ። ንኣብነት $5,000 ናይ ስምስርና 1,000 ከዓ ናይ ምግቢ $6,000 ብሎ ሕጂ ገሊኦም ዝፈልጦ ላውን ከምዚ ሶፍስቲኬትድ ዝኾነ ኣሰራርሓ ስለዘይብሎም ናብዚ ባንኪ ትራንስፈር ገበረሎም ሕጂ ሰብ ክተሓዝ ይኽእል እዩ ብቐሊል ማለት እዩ። ግን እታ ሓንቲ ዝኸፍአት ባህሪ ናይ ኤርትራውያን እንታይ እያ ተወዲብካ ነዚ ነገር ዝጠጠው ክተብለሉ ትኽእል መንገዲ ኣይስራሕን እዩ። ኩሉ ሰብ ይኸፍል በብውልቁ እዩ ዝሓስብ ማለት እዩ። በቃ ዝጉድሶ ይኮነ ሰብ ማለት እዩ። ንኣብነት ሓደ ሰብ ኣብ ስምስርና ተዋፊሩ እንድሕር ብሕጋዊ ባንኪ ገንዘብ ሰዲድካሉ እሱ ነቲ ሰብ እዚ ናብ ዝምልከቶ ኣካል ኣቕሪብካ ፖሊስ ጌርካ ሓንሳብ እንድሕር ኣቢልካዮስ ወላ ብሕጂ ዝመፁ ነቲ መንገዲ ኢኻ ትቆትሎ ዘለካ ነቶም ብሕጂ ዝመፁ ኢኻ ተድሕኖም ዘለካ ማለት እዩ። ሕጂ ኣተሓሕዛ ቁርብ ሰብኣዊ ዝኾነ ኣተሓሕዛ ኣለዎ ዝብሉ ወገናት ኣለዉ። ኣብቲ ኣተሓሕዛ ማለት እዩ ኣብ ተዓፅቦም ኣብ ዝተፈላለዩ ብሓፂሩስ ኣብ ዋላ እቲ ዝኸፍአ ንዓይ ዘፍርሐኒ እንታይ ሕጂ ሓደ ሰብ ሒዝካ ንበዝሒ ክሳብ ሕጂ ዝሰማዕኮ ምስ ካብ ኣዲስ ኣበባ እዮም ዘብፅሕካ ገለት ክፍሊት ክሳብ የጠቃልል የብፅሕካ ሓደ ሒዝካ እንድሕር ምፍናው መፅኡ ከምዚ ናይ በዓል ሱዳን ሕጂ ሓደገኛ ይኸውን ማለት እዩ። ሓደ ሒዝካ 5,000 ብር ፅርግያ ክትመርካ ሓደ ከዓ መፅኡ ሒዘካ ገለ ሕጂ እቲ ኤርትራውሲ ከምዚ በቃ ንብረት ካብ ሰምሳር ናብ ሰምሳር ዝሰጋገረሉ ደረጃ ከይበፅሕ የተሓሳስበካ እዩ። ያ እቲ ዝሕዝን ነገር በሪሓወይ እዞም ቀዳሞት ናይ ሲና እንዲኦም ነይሮም ቶም ዝጀመሩ ኣብ ሲና እዩ ነይሩ ትጀመረ ቀዳምነት ሊብያ እውን ተመሳሰለ ማለት እዩ። ኣትሊስት ሽዑ እስራኤል ኬትካ ሰሪሕካ ክትክዎ ኢኻ ትብል ተኣምን ስራሕ እውን ትረክብ ጉልበትካ ሃሲኻ ጉልበትካ ሂብካስ ሰሪሕካ እውን ክትመልሶ ምዃንካ ተኣምን ኢኻ። ኣብ ኢትዮጵያ ኣብ ኣዲስ ኣበባ ከይዶምሲ ኣበይና ሰዓት ሰሪሖም ክመልስዎ ዋላ እውን ብመንፅርቲ ኣታዊ ብመንፅርቲ ተውፅኦ ዘለካ እንተ ሓሲብካዮ ሓደ ካልኣይ ኣብ ኢትዮጵያ ኣብ ኣዲስ ኣበባ ከይዶም ከንታይ ዓይነት ውሑስ ሂወት እዮም ዘለዎም። ሕጂ እቲ ዘማርረካ እዞም ኣብ ደገ ዘለዉ ካብ ኤርትራ ምውፃእ ጥራሕ ከም ምፍታሕ ዝሓስብዎሲ እቲ ካልእከ ሽግር ኣይኮነን እዩ ዘሎ ኣብ ኤርትራ ዘሎ ሽግር ምፍታሕ ዘይኮነን ክሕሰብ ዝግብኦ ንምዃኑ በብሓደ ኣውፂኢኻዮ እቲ ስድራ ቤትካ ተውፅኦ ትኽእል ዲኻ
ስለምንታይ እቲ ሰብ ኣስፊሑ ክሓስብ ዘይክእል ዘሎ በብሓደ ውፅኢኻዮ ድሕሪኡ ወይ እቲ ሃገር ጥራሓ ክትተረፍ እያ ኦፍኮርስ ጥራሓ ክትተረፍ ኣይትኽእልን እያ ሜልስኪኻ ነቲ ስርዓት ኣብኡ ዘሎ ባይታት ክትፈጥረሉ ዘለካ ንኽነብር ሕጂ ዝብደገ ዘሎ ነዚ ብደገ ዘሎ እንታይ ኣለካ ርእይቶ ካብ ዝብሎ ዘለኹ ተመርኪስካ ኣነ ንሱ እዩ ከማን እቲ ቀንዲ እቲ ሓንቲ ትሕዝነኒ ናይ ኣብ ናህና ሕብረተሰብ ማዕቢላ ዘላ ባህሪ ውልቃውነት እታ ውልቃውነት ብውልቃውነትካ እንታይ ኮይና ዘላ ድሕሪ ሳዕሪ ትብቀላ ዝበሃላ ባህላ ኣሎ ከምኡ እዩ ኮይኑ ሕጂ እንታይ እዩ ገሊ ነገር እኮ ዋላ ውልቃዊ ምሕሳብካ እኮ ምክንያት ክህልዎ ክእል እዩ ምክንያቱ እዚ ሃገር እዚኣ እንድሕር ረብካ ብሓዱካ ዋጋ ከፍ ኢሉ ድሕሪ ተስፋ ዘይብሉ ዓዲ ኮይኑ ኣማራፂ ይብልካ ነው ማለት እዩ ሰብ ውልቃውነት ኣይትሕሰብ ገለ ክትብሎ ሕጂ ኣፀጋሚ ማለት እዩ ንዕነት ሕብረተሰብ ሰማዕ ስርዓት ክሳዕ ዘይተባሃለ ብኤርትራ ግን ካብኡ ናብኡ ከዓ ወላ ውልቃዊ ረብሓካ እንዳገበርካ ገለ ክፋልካስ ነቲ ሕብረተሰብ ዝጠቅም ነገር ብሜላክ ክትገብሮ ትኽእል ኢኻ ንኣብነት ነዚኦም ኣብ ከምዚ ዓይነት ስምስርና ተዋፊሮም ዘለዉ ሰባት ብባንኪ ብወግዓዊ ዝኾነ ኣገባብ ገንዘብ ዝቕበሉ ዘለዉ ሲ ክተትሕዘሎም ትኽእል መንገዲ ክህሉ ኣለዎ ካልኣይ ከምዚ በብውልቅኻ ደይኮነስ ብሓባር ስጉምቲ ክውሰለሉ ዝኽእል መፍትሒ ክናደግ ክኽእል ኣለዎ ማለት እዩ ሬድዮ ኤረና ናፃ ድምፂ ኤርትራውያን ብመሰረቱ ዛላምበሳ ዓዲግራት ርሑቕ ኣይኮነን ስሞም ስማ ኣቦም ስማ ኣባሓጎም ሒዝካ ቶም ስድራ ቤታት ቶም ቆልዕቶም ክትሕዞም እኮ ትኽእል ኢኻ መዝጊብካ እኮ ክተመሓላልፎ ተሪኻ ናብዚ ምልክቶ ኣካል ርሑቕ ናይ ዓረብ ኣስማት ኣይኮነን ርሑቕ ናይ ምዕራብ ኣስማት ኣይኮነን እዚ ተረዲኻኒ ብመሰረቱ ኮነ ኢልካ ብምትሕብባር ናይቶም ላዕሎት ኣካላት ብምትሕብባር ናይቶም ደገ ዘለዉ ክኸውን ስለ ዝኽእል ደኣሉ ዝብእስ ዘሎ እምበር ዓዲግራት ዘሎ ስድራ ቤት ኩሉ ትፈልጦ ኢኻ ዓቲትካ ሲ قليل نتسرابيت كمان تفلتو من ود من تاي قبل الوقت تفلتو كمان قليل تردي خاني كاب إيرترانا بزلمبسا ويك أنا بعد سبعة نخب صحو نحدث تعتاد مغلع حمش تشخص أو 10 دولار أبي نيدل هامتي نازل لنا تعني الدل هامتي زي دفوت زنبر بوليتيكا ودفوت زنبر بروباغندا أوكي دفوت ني إيرتران بقلة شنخا مستقراي متحبار غيرا كم زخت قبرا زبر زنبر هالوساق دفو نسو حجغا بب حدث كيدوس درابيتك حوخا ودحفتها خيدوس أبكن دخال مفتح من دايس أش حد دولارات تكفلنا بأدي سابان خبت صح مليسوم يحزنك زوارة دولا زلو ختما أب أفدق جزاها كم بقول كويس سمسرنا رأي قالوا دعارة سافت أفدق جزاها متسيو بالسي زالام بساسي مريت يرى تراي حقا يقول عجينة تراي ولا حدا كوز زناتنا خبابسي بس درابيت فولتو مكوام نبعدو كوي كونن زي أزيرو حقا يكونن تردي خاني نسي شيء تسب رجعنا نعم نسي زحف فاتو كيسا لولوني زوجات من فرسان عبرت هذا اللي مبنوس المقفل جلا جتاي نيرو جلا ميدا هم بعد BBC جلس أدمعتي النصام توتر مزينا من قصة جورا ملسوي يقدر يعني كوميك سرح مالتي تناي conventional media سلوزهون النصام سي نصام زهابو مجلسي من قصتي جورا ملسوي يقدر يدارجا يعني من سياتران يبيسوا أطالي دخصهم يعني تو أسمعنا تالو يا يسمعهم مالتي أجاوتي كالي كفلا قبنا تالو أجي قال خابو مالتي زعل زينات كم زلوا على تالو قال أوكي قال لهم مالتي أجي صراحة طويل ناسينا الجواب عليهم صحة فوقها قربا نتي مسكرنا سوكي والله بعلم أجي تسب ولا حنتي ولا شو متكاسة بالمنين تاي المتراي تزربايت زقاطة مش نقرز ولا أنا برأسهم كتبوا تخليها دكا أي تعامر نتسب 10 سبتمبر كابزيوم ميبي كلتا سون كمان دخلت أراطورو بخنديك يعني دور بحجي أنا أيرد أنني مالتي انتايت مالت معناتي زربا ولفس زلنا يكون أنا في كنا متنا زلنا مالتي قال في تعدد ولا ما نسينا السنوس تقول ولا حدا قاعد تتمهري لنا مالتي ولا حدا سبتدحن أجلس أنا نسيت غير دعنا مالتي كم تزول كفاسة والقوي تكون كله كأني أنا بساعة بإرترا وشلي مالتي قل نجار كاسي كانت كل حمل لزوق قولون بحر عند الله تعالى ستتحاور على كم مالتي إذا أبول إذا فتح شجرات كمان
اجي تساب قال انتايو كل ساب استوى على زهق الزلا تعالى كل تشعر كثير لو تعالى عندش مش خلنا بيلوم نجلا عن ساب بريمري ولا في محاضرة مديا من دامتي بحرق ولا تودي له بالمالتي اجس كومي زي زلا أكل نايتي نوح جزء أنا حدا ضي يخون أكل نايتي نوح جزء بزعوا شجر كزي مزراب ويكاب تشجر مرحق ويكا نتشجر بجنزب بمثلال بغطفتف فتح مفتان أكل نايتي دخون خل بر النحر داني زانتخا نجير كاسي زانتخا يفلت يزولو بزح حسابات مهرو السخاون يفخسكا السخاون نايتي زانتا تخافل تشجر كم زلوخا تفلت تخل مالتي وشتخا غير كايو نعخان بيتسب كان مغرب كان طرح جنزبا وصلي حق زلي لك فتح كايو تفتحوا مالت دي زيو تي قلنا ما يتسقم زخون زلو شعني عارك خان حرمتي خات جنزبا واتي خات فتحها ناي غربيت كان حرمتي جنزبا واتي خات فتحها تجنزب موز عسى اكلني نشي ارتراوي رايو انت تالي دعزنا كان مثل الشيء ولا تسديد كاسي هو تبلني ارتراو نغلاك غنزبنا ارتراو سابي زتافه أبايت سابا حبرتها سمعني رعنتو يا أبايت سابا خي ترى فيهم تم بوليسات ناس قدام زميزو مزلو حجي أوش تاج سابا تفكل إذا بدفع حجي نعاي نتامس لك هذا اللي نحطه أبينا كيف لزمان يخرد أن نحنا شجرنا بجنزي طرح نفتحه خمسين نخيل معاس يخرد أن أبسينا سبات كليتهم كوسو دخلوا نتمنجستي تغطى تغيرون يرون تزخون تمنجستي ناس قدام زي قدب جبروا له خمسة مسرحة ولدي أبي ترى بس مريم جذب زخفلون يرون إذن هيك مش يوم ما تتشعد عم الزارة بكالله ناي ليبيا ناي السودان كأغنمي كوجب جمارو خارينا أنت شجر كم زنبرة كاي دخيل حجي أب تجراي كأني حجس أبي ناي كيف لزمان يخرد أن جنزبنا شجرنا بجنزب ترى كم زي فتح راديو إيرنا ناتا دمسي إرتراويان كم زربل كاي زيتي والقاونتي حجتي نحن والقاونت كأزوي بزغف ملكاي مالتي واقعنا نخفل تدخل له واقع مرر واقع مالتي كل إرتراو العريقة وقبل كويت ولا مزحت إرتراو مالتي ገንዘቡ ኣበይ ዝጠፍእ ዘሎ ከምዚ ገንዘብካ ከምዚ ዓይነት ሰብኣዊ ዕንወት ዝኾነ ማሕበራዊ ዕንወት ዓብይ ዝኾነ ዕንወት ክትፍውሶ ይትኽእልኒ ኢኻ ዘውፃእካ ውፅእ ማለት እዩ ኩሉ እንተሪኢካ ግን እቲ ኤርትራዊ ሕቆ ዘይብሉ እቲ ዝደኸየ ሕብረተሰብ ኣብ ስደት ዘሎ ኤርትራዊ ክነገርካ ብጣዕሚ እዩ ዝገርመካ ኣነ ካብ ሓስቡ ከለኹ ብጣዕሚ እዩ ዝገርም ማለት ሱዳን ሊብያ ሲናይ ቀጻሊ ኢኻ ማለት እዩ ቀጻሊ ኣነ ምስ ብዙሓት ኤርትራውያን ይዕልል እያ ክነግረካ ውልቃውናቶም ገዛእትዎም ማሕበራዊ ሊብያ ሓወይ ተታሒዙ ሎ ዝብልካ ኖርማል እዩ 10,000 ከፊ ዘገለገለ ንኤርትራዊ ሲ ኖርማል እዩ በቃ እቲ ሂወትካ ከዓ ሓንሳብ ብከምዚ ካሰለሉ ተኣቲካ ሓደ ክልተ ግዜ ድሕሪ ተፀፊዕካ ብከምዚ ወዲእካ ኣለካ ትስኣይ ትክእልካ ማለት እዩ ሕጂ ዋላ ተሪና ሲ ኮሚኒቲ ናና ኣዝዩ ትሃንሲ ስደት ወላ ዘሎ ማለት እዩ ሕጂ ብዓብዪ እዚ ዓብዪ ፖለቲካዊ ሕትሎ ምክፍሓ ዘለዎ ግን ካብኡ ናብ ወላ ከም ሕብረተሰብ ከዓ ሲ ከምዚኦም ዓይነት ፀገማት ክንጋጥሙ ከለዉ ሲ ኮሌክቲቭሊ ምሻለካ እዚ ማሕበራዊ ፀገም ሲ ብውልቃ ክትፈትሖ ኢኻ ናይ ሓደ ውልቀ ሰብ ናይ ሓደ ስድራ ይኮነ ስደት ከም ዳርጋ ከም ኣይዲዮሎጂ ኤርትራ ሰሪፁ ዘሎ ሕጂ ስደት ምስታት እስኪ በሪሓወይ ኮሊፈ ካምበረ ናብታ ይበሃል እስኪ ክንከይድ ናብታ ዛንታ ናብታ ዘበገሰትና ስቶሪ ተመሊስና እቶም በዚ መስርሕ እዚ ከፊሎም ገንዘብ ናብ ኣዲስ ኣበባ ዝኸዱ ኸ ብሰላም ዘይብፅሑ ናብ ኣዲስ ኣበባ ኣብኡ ዝኸዱ ኸ እንታይ ይገብሩ ንመን ይህብዎም ናብ መን ይኸዱ ማለት እዩ ኣሎ ዶ ዝኾነ ፀብፃብ ዝኾነ ሓበሬታ ኣለካ ዶ ወይ ከዓ እቶም ኣዲስ ኣበባ ክንረኽቦም ንኽእል እንድሕር ኮይና እሱ ትፀገም ማለት ኣነ ሰባት ሰሚዐ ረኪብ የወላዶ ድኸፈሉ ገለ ማለት እዩ ሕጂ እቶም ዝኣተዉ ሰባት ግን ምናልባት ቁሩብ ስራሕ ተብሉ ይኸውን ክርከቡ ክእሉ እዮም ዝብል እምነት ኣለሙ ብዙሕ ሰብ ይዳኣቱ ዘሎ ሕጂ ድሕር ከፊልካ ኣዲስ ኣበባ ብፃዕምካ ዋላ ሓንቲ መኪና ገይሮም ኣብ ሓደ ጎደና ዘርቢልካ ደው ኢሎም ነቲ ዝቐበል ሰብ ኣብ ከም ዘለካ ውሰዶ ይብሉ ማለት እዩ ሕጂ እቲ ዝበዝሕ ግዜ ኮሚኒቲ መስርሕ ኣብ ገለ ኣጋጣሚታት ኣብቲ ምስ ተተሓዙ ሰብኣዊ ዝኾነ ተሓሒዙ ኣለዉ ከምቲ ዝበልኩ ከዓ ሎሚ ሰብ ኣብ በዓል ትግራይ ዝኾነ ሰብ ብረት ኣለዎ ዕጡቕ እዩ ማለት እዩ ዋላ ሓደ ሰብ ዝተሸገረ መፂኡ ክሕዘካ ክእል ክጨወየካ ክእል እዩ ማለት ስለዚ ሓደገኛ ዘሎ እቲ ኩነታት ብሓፈሻ እታ ድገደደት ሓንቲ ዝሰማዕኽዋ እንታይ ኣላ መሲልካ ኤርትራዊ ወላ ካብ ኣዲስ ኣበባ ኣብዚ ምስርና ዝሳተፉ ኣካላት ኣለዉ ማለት እዩ ሓንቲ እታ ትሪክ ዝጥቀሙላ ንኣብነት
حال زفلطو اندحر عبدي سابالو نعون زفلطو عارفو دريبات مماتا ويقرا اندحر له انتاي يقبر من قد رخي بالكالو هنا عاوز عليه أجلك خمسنا ليبا انت يوم زقبروها بنتاي تبقى سرع بزوجي حمالتي مهنياتو عطا تبيت عم سوت عطا جو حزقها معنا فولتيم غسل كاكل كيف توقف لي اجيت بإرترا زول من سيكاتي حالة بس زولتي كافتا غير موسى تراي دول درخت زولو كم عينت عدل هيكاس تطوق بالزغلسات ولا بيرسل ولا ما ستطوق ايبل مالتي ولا تدرجان حتى تحساس بعد حبريتا زي مهلاون بعلو تزعب يتسجن إرتراوسي بتجراي موسى مالت كم زعزنا كان تايو اب تجراي ولا انت قاطي مزفوت اكل حبرتسبنا لما احنا منغست بوغعسي اب تجراي انت نير بزحله في عمت نزبي حبره اجس ولا اب تجراي انت قاطي مزفلت بزح سبا له مالتي اب حوز اتو سبا له مالتي اجس كم يوم زقبر زلو ولا زفوت قسم من ندرخيب كلا تمثال ترتفع قال كفال نتوم ما تعطي ومن مالتي $300 من حدا ودي سبب كل جزء سبب حدا ستة لهم نعم عبنا جري أنا أتوم بسم شو دش شهره ولو خليه مالتي أجي كم زيد الله ولا تي إرترا وأب كتما تبع سبب زلو بفلا ينزل سم هو زلو كقارش وخول الله نزل جاي تكون تاكل ما يزلو سدرابيتات بشعة خوف لهم زلو أجي كم نالوات كم لبوا أنا في عبير ترى أنا استمع زلو كله زدل لنا كنا سينتايو مجمرتا عند حلف كل تعامل سوست عمت أتقرأ أزيد ما وكنا تقايدي بيستفعل عليه تجار كم زحبرو سب لحد مليون يتبعين تقتيله من عبز مثلا عبزي كنا تزرعنا يحتاج كاتساتي فيه مالتي تجي توتر له تي حنا ناي مفداي سميت الله تي ناي دم ኣይነቐፀን ኣሎ ትደን ትማልቲ ማለት ተቋሪፁ ዝኩናት ሽዱሽተ ይሕብር ምናልባት ነቶም ኣብ ዝተፈላለዩ ገጠራት ሬድል ሶም ዕርሳ እንተለዉ ከተማታት ክትፈልጥዎ ኢለዮም ማለት እዩ ኣብ ከምዚ ዓይነት ማዕረ ዘይረከበ ጉዳይ ደማዊ ኩናት ሓንቲ ሃገር ተሳቲፋ ሓደ ዜጋ ካብቲ ሃገር ሃሊፍ ናብ ሓደ ዓዲ ከዓ ትከሎ ስድራ ቤቶም ምስ ተጎድኡ ውልቀ ሰባት ክህልው ክልዮም ኣነ ንህዝቢ ትግራይ ከምቶም ዘፀልም ዘለኹ ክሳዕ እዚ ግን ኣብ ውልቀ ሰባት ሕነ ናይ ምፍላይ ስምዒት ክህሉ ይኽእል እዩ ስለዚ ዶብ ሰጊርካ ናብዚ ክትኣቱ ከለካ ሓደጋ ከጋጥመካ ሓደ ዝተኽእሎ ኣሎ ማለት እዩ ተወሳኺ ከዓ እዞም ዘእትውኩም ዘለዉ ካብ ዝተፈላለዩ ቦታታት ብጥሩሕ ክነብፅሓኩም ኢና ዝብልኩም ዘለዉ ብጥሩሕ ይኮነን ነቶም ዘእትዎም ዘለዉ ብጥሩሕ ይኮነን ንዓኻ ከምኡ ኢሎም ሰብ ገይሮም ወይ ገለ መንገዲ ድምፅኦም ኣብ ትግራይ ምስኣተካ ጅሆ ትተሓስ እቲ ዝበሉካ መጠን ካብ 2,000 ክሳብ 7,000 ዶላር ዝበፅሕ ከከፈልካ ከዓ ኣይትወፅን ኢኻ ጅሆ ኣብኣካ ትተሓዝ ማለት እዩ ስለዚ እዚ መንገዲ እዚ ሓደገኛ እዩ ውሕስነት የብሉን ለውጥ ከዓ ዘምፃእ ኣይኮነን ስለዚ በዚ መንገዲ እዚ ምምፃእ ንሂወትካ ሓደጋ ምምፃእ ልዕሊ ኩሉ ንሂወትካ ሓደጋ ማለት እዩ ብዓብይካ ኣብ ትግራይ እቲ ናይ ሰላም ኩነታት ሙሉእ ሙሉእ ቁፅፅር ኣይኮነን ዘሎ ዋላ እቲ ክልላዊ መንግስቲ ትግራይ ዝበሃል ግደፎ ኣብ ገጠራት ኣብተን ዓበይቲ ከተማታት ዝበሃላ በዓል መቐለ ዓድዋ ኣክሱም ዓዲግራት ሽረ ንባዕሉ ነተን ከተማታት ሙሉእ ብምሉእ ፀጥታ ናይ ምውሓስ ዓቕሙ ክሳብ ሕጂ ኣይተረጋገፀን ኣሎ እዚ እንታይ ማለት እዩ ዝኾነ ሓደጋ ክጋጥመካ ይኽእል እዩ ክሳዕ ሂወትካ ናይ ምሳን ሓደጋ ክጋጥመካ ይኽእል እዚ ብውልቀ ሰባት ዝግበር ነገር እዩ ማለት እዩ ምህራም ኣሎ ምእሳር ኣሎ ምስዋር ኣሎ ስለዚ ናብዚ ሓደገኛ መንገዲ እዚ ኣይትምፁ ሰባት ደው ኢሎም ወቅትኩም ዝፈልጡኩም ካብ ኢትዮጵያ መንገዲ ረኪበልካ ኣለኹ ክብልኩም ይኽእሉ እዮም ግን ኣይትምፁ ዓቕሊ ግበሩ እዚኣ ክብል ዝደሊ ያ ወላ ሓደ ዝበሃል የለን በሪ ዓርከይ ጥራሕተን እቲ እቶም ዛንታታት ክንርክቦም እቶም ሰባት ብፍላይ ናብ ኣዲስ ኣበባ ዝኸዱ ክንርክቦም እንድሕር ንኽእል ኮይና ኣብ ዝቕፅል ክፅበየካ እየ ካብኡ ዝተረፈ ግን ስለ ግዜኻን ስለ ትኩሉ ፃዕርኻን ኣዝየ መስክነካ ቀፅሎ ንምስናዱ ከዓ ዝከኣለካ ግበር ቀፅሎ ብዝተረፈ እቶም ኣብዚ ዘለው ግዳያት ናይቶም ሕዋቶም ክዛረቡ እንተኽኢሎም ትብዓት እንድሕር ረኪቦም ብልክዕ ስብእናን ናይ ሓባር ሓሳብን እንድሕር ኣለዎ ናይ ሓባር ናይ ምሕሳብ ክእለት ወይ ትብዓት ኣለዎም ክመፁ ንዕድሞም ኣለና ሓወይ ወዲ ሓፍተይ ወደይ ክስቶ ከም ዝጓኒፍዎ ጥራሕ ዘጓነፈ ኣብ ካልእ ከይኣተዎ ከለዉ ንሓደ ወገን ክፀልሙ ንሓደ ወገን ክንእዱ ዘይኮነሲ ነቲ ሰብ ዘጓነፎ ጥራሕ ከምዚ ከም ዝጓኒፍዎ ከምዚ ዘጓኒፍኒ ከምዚ ከፊለ ከምዚ ኮይነ ኢሎም ክዛረቡ ጥራሕ እንድሕር ክኢሎም ንሕና ንልምን ኣለና
مسكرنتهم كهبو صبوانفهم كنقولنا نحن دلوقتي لنا أبزخنا ساعات راديونا دلوقتي لنا نستهلك على حوا عند حرزي كوينو بركات بزخات كبر زلخا تبصم كابينا كنقرب مو زمنا عيد سابقا عند حر تخيلوا ولا نسمعوا زلخنا زمدب عيد سابقا ذاتهم بخمسة عينات مسرح بروس بخمسة عينات مسجد لنا عيد سابقا ذاتهم كنرخبوكم ندلينا ده هيكون كنت فلت ندلينا زحلفكم مو من جديد خفركم مو غاز نبرو كانت كنفلت ندلينا حزبون كفلت دليو ترخبونا بأخبارات نعدم بريو يغني ليس لجزيها يغني اللي يعني مش شغله سلام مشتنا عها سلام. باي